ማይ ብዘይ ኣግባብ ምስታይ ከመይ ከም ዝጎድእን ማይ ከመይ ጌርና ብመንፈሳዊ ሓይሊ ክንጥቀመሉ ከም እንኽእል ክነግረኩም ይኸውን። ኣብ መጀመርታ እግዚኣብሔር ሰማይን ምድርን ፈጠረ። ምድሪ ከዓ ባዶ ነበረት፣ ገለ እኳ ኣይነበራን። ጸልማት ድማ ኣብ ልዕሊ መዓሙቕ ነበረ። መንፈስ እግዚኣብሔር ከዓ ኣብ ልዕሊ ማይ ይዘንቢ ነበረ። እዚ ቃል እዚ ኣብ መጽሓፍ ቅዱስ ኦሪት ዘፍጥረት ኣብ ቀዳማይ ምዕራፍ ተጻሒፉ ንረኽቦ ጥቕሲ እዩ። እዚ ቃል እዚ ማይ ናይ መጀመርታ መበገሲ ህይወትን መንበሪ እግዚኣብሔርን ምዃኑ ይነግረና። መብዛሕትእኹም ብዛዕባ እቲ ጃፓናዊ ተመራማሪ ዶክተር ማዛሮ ብዛዕባ መጽናዕቲ ማይ ዝረኸቦ ዘደንቕ ውጽኢት ሰሚዕኹም ትኾኑ ኢኹም። ዶክተር ማዛሮ ኣብ መጽናዕቱ ከረጋግጾ ዝደለየ ሰባት ዝሓስብዎ፣ ዝሰምዕዎም፣ ዝዛረብዎ ነገር ኣብ ልዕሊ ማይ ጽልዋ የምጽእ ድዩ ኣየምጽእን ንምርግጋጽ ነበረ። እዚ ዘደንቕ ምርምሩ በዚ ዝስዕብ መንገዲ ኣካይድዎ። ኣብ ብርጭቆ ማይ መሊኡ ኣቐመጠ። ድሕሪኡ ኣብቲ ትሕቲ እቲ ብርጭቆ ብወረቐት ጽሑፍ ጸሓፈ። ኣብቲ ሓደ ብርጭቆ "የመስግነካ፣ እፈትወካ፣ ኣድንቐካ" ዝብሉ ኣወንታዊ ቃላት ጸሓፈ። ኣብቲ ካልኣይ ብርጭቆ ድማ "ኣይፈትወካን፣ ይጸልአካ፣ ይቐትለካ" ዝብሉ ኣሉታዊ ቃላት ጸሓፈሉ። ድሕሪኡ ኣስታት 200 ዝኾኑ ሰባት ጥቓ እቶም ብርጭቆታት እናሓለፉ ነቲ ተጻሒፉ ዘሎ ጽሑፍ ዓው ኢሎም ኣብቲ ማይ ክዛረቡ ገበረ። ን30 መዓልትታት ድማ ነዚ ገቢሩ። ድሕሪኡ ናይቲ ማይ ሞለኪላዊ ቅርጺ ብማይክሮስኮፕ ክርኢ ከሎ ዘገርም ውጽኢት ተራእየ። ን30 መዓልትታት "የመስግነካ፣ ይፈትወካ፣ የድንቐካ" ክበሃል ዝጸንሐ ማይ ሞለኪላዊ ክሪስታል ቅርጹ ክረአ ከሎ ብጣዕሚ ዘደንቕን ዘመልክዕን ቅርጺ ሓዘ። ብኣንጻሩ "ኣይፈትወካን፣ ይጸልአካ፣ ይቐትለካ" ክበሃል ዝጸንሐ ማይ ድማ ቅርጺ ክሪስታሉ ዝተበላሸወን ዝፈንፈነን ኾነ። እዚ ናይ ዶክተር ማዛሮ መጽናዕቲ ከም ዘረጋገጾ ማይ ሓበሬታ መዝጋቢን መመሓላለፍን ምዃኑ፣ ህይወት ዘለዎ ናይ ባዕሉ ዝኾነ ዝክርን ብልሕን ኢንተለጀንስ ከም ዘለዎ፣ ንማይ ብዝኾነ መንገዲ ቃል ብምውጻእ፣ ብምትንካፍ፣ ብድምጺ፣ ብምድጋም፣ ብምርኣይ፣ ብምእዛዝ ጥራይ ኬሚካላዊ ትሕዝትኡ ከይቀየረ ኬሚካላዊ ቅርጹ ክቕየር ከም ዝኽእል፣ ማይ ልክዕ ከም ኮምፒተር ሚሞሪ ነገር ከም ዘለዎ፣ ናይ ማይ ሞለኪላዊ ቅርጺ ከዓ ፊደል ናይቲ ማይ ምዃኑ፣ ነቲ ቅርጺ እንተፈሊጥናዮ እቲ ማይ ዘመሓላልፎ መልእኽቲ፣ ሓሳብን ሓበሬታን ክንፈልጥ ከም እንኽእል፣ ስለዚ ድማ ኣብ ቅድሚ ማይ እንዛረቦን እንሓስቦን ስምዒትና ክንጥንቀቕ ከም ዘለና ኣብ መጽናዕቱ ኣርእዩ። ምስጢር ጸበል እውን እዚ እዩ። ኣቦታት ቤተ ክርስቲያን ኣብ ልዕሊ ማይ ብስም ፈጣሪ ዝገብርዎ ቅዳሴን ቡራኬን ሰናይ ትምኒቶምን ናይቲ ማይ ሞለኪላዊ ቅርጺ ስለ ዝቕይሮ፣ እቲ ማይ ፈውሲ ከም ዝኸውን ይገብሮ። ብርግጽ ማይ ንኹሉ ሰብ ማዕረ መልሲ ኣይህብን። ናይ ቅድስና ሓይሎም ልዑል ዝኾኑ ሰባት ኣብ ልዕሊ ማይ ልዑል ጽልዋ ከምጽኡ ይኽእሉ እዮም። ጸበል ካብ ገዛ ወጻኢ ዝሓድረሉ ምኽንያት እውን እቲ ኣብ ውሽጢ ዝተቐደሰ ገዛ ዘሎ ናይ ሰባት ኣሉታዊ ስምዒት፣ ክፉእ ሓሳብን ትምኒትን ነቲ ጸበል ከየበላሽዎ ተባሂሉ ምዃኑ ይፍለጥ። ኣካልና 70% ማይ ስለ ዝኾነ፣ ማይ ካብ ኣካልና ሓሊፉ ንኣእምሮና፣ ብሓፈሻ ንዩኒቨርስን ክበጽሕ ዝኽእል ሓይሊ ስለ ዘለዎ፣ ዝተባረኸን መንፈሳዊ ሓይሊ ዘለዎን ማይ ምስታይ እንታይ ዓይነት ለውጢ ከም ዘምጽእን እሞ ሕሰብዎ። ብዙሓትና ብዛዕባ ጽሬት ማይና ክንዛረብ ከለና፣ ብዛዕባ መንፈሳዊ ጽሬት ማይ ግን ኣይንዛረብን። ማይ መንፈሳዊ ሓይሊ ዝህሉ ጥራሕ እቲ ኣብ ቦታ ጸበል ዘሎ ማይ ወይ መጥመቒ ማይ ጥራሕ ይመስለና። እቲ ኣነስትዮ ማይ ብመንፈሳዊ ደረጃ ዝተቐደሰ እንተዘይኮይኑ፣ ኣካላዊ ይኹን መንፈሳዊ ጸገም የምጽኣልና። ሓደ ብርጭቆ ማይ ሒዘ ነቲ ማይ እናረኣኹ፣ ጽቡቕ ተመንየልካ ክትሰትዮ ይህበካ እንተ ኢሉካ፣ ንዓኻ ጥዕና ይኾነካ። ብኣንጻሩ ግን፣ ነቲ ብርጭቆ ማይ ሒዘ ክፉእ ተመንየልካ ክትሰትዮ ይህበካ እንተ ኢሉካ፣ ክትሓምም ትኽእል ኢኻ። ማይ እንርእየሉን እንከናኸነሉን መንገዲ ይደኽመና እዩ። ማይ ህይወት ከም ዘለዎን መንፈሳዊ ናይ ህይወት ኢነርጂ ከም ዝህበናን ጌርና ኣይኮንናን እንርእዮ። መንፈሳውያን ከም ዝብልዎ፣ ብብርጭቆ ማይ ብዝተመርጹ ሒደት ቃላትን ሓደ ሰብ ዝደለዮ ነገር ክስሕብ ይኽእል እዩ ይብሉ። መጀመርታ፣ ኣብ ዝኾነ ግዜ ምስ ማይ ቅድሚ ምዝርራብና ይኹን ቅድሚ ምስታይና፣ ጽቡቕ ሓሳብ ሒዝና ማይ ምትንካፍን ምልማድን ባህርና ክንገብሮ ኣለና። ንኣብነት፣ ሻወር ክንወስድ ከለና፣ ንርእስና ጽቡቕ ነገር እናተመነናን፣ ከምኡ እውን ካብ ልዕሌና ሕማቕ ነገር እናኸደናን ከም ዝኾነ እናሓሰብና እንተተሓጺብና፣ መግቢ ንምብላዕ ኢድና ክንሕጸብ ከለና፣ ንዝረኸብናዮ ነገር ኩሉ ብምስጋና ተመሊእና እንተተሓጺብና፣ ዝያዳ እነመስግነሉን ዘሐጉሰና ነገር ናባና ብበዝሒ ይመጽእ። ማይ ቅድሚ ምስታይ ብጽቡቕ መንፈስ ብምዃን ጽቡቕ ነገር ደጊምካ እንተሰቲኻ፣ ገንዘብ፣ ጥዕና፣ ሰላም፣ ሓጎስ ይኹን ዝደለኻዮ ነገር ናባኻ ብቕልጡፍ ይመጽእ። ማይ ቅድሚ ምስታይኻ ኣብ ወረቐት እትምነዮ ነገር ልክዕ ሕጂ ከም ዝረኸብካዮን ከም ዝተገበረልካን ኣሚንካ ብጽሑፍ፣ ፈጣሪየ ነዚ ዝለመንኩኻ፣ ንኣብነት ገዛ ይኹን ጥዕና፣ ገንዘብ፣ ጽቡቕ ርክብ፣ ጽቡቕ ግዜ ክኸውን ይኽእል፣ ስለ ዝሃብካኒ የመስግነካ። ሕጉስ እየ፣ ጥዑይ እየ፣ ተፈዊሰ እየ፣ ሰላም ኣለኒ፣ ምሉእ እየ፣ የመስግነካ እናበልኻ ነዞም ቃላት እዚኦም ትሽዓተ ግዜ፣ ትሽዓተ ቁጽሪ ምልኣትን ቅድስናን ዝገልጽ ስለ ዝኾነ፣ ደጊምኻ ሓይልኻ ናብቲ ማይ ምስ ኣመሓላለፍካዮ፣ ድሕሪኡ ነቲ ማይ ስተዮ። ነዚ ንግሆ ካብ ድቃስካ ክትትንስእ ከለኻ ወይ ምሸት ክትድቅስ ከለኻ ንሸውዓተ መዓልቲ እንተ ጌርካዮ ውጽኢቱ ልዑል እዩ። ካልእ ማይ መዓስ ንሰቲ፣ ከመይ ንሰቲ ዝብል ወሳኒ እዩ። ማይ ክንሰቲ ከለና ልክዕ ንመግቢ እንህቦ ዓይነት ኣቓልቦ ንማይ እውን ክንህቦ የድሊ። ሰባት ንማይ ብትኽክልን ብኣግባብን ብዘይምጥቃሞም ምኽንያት ይሓሙ። ብዛዕባ ምስታይ ማይ ብዙሕ ይበሃል እዩ። ሓደ ሰብ ኣብ መዓልቲ 2 ሊትሮ፣ 3 ሊትሮ፣ ሽዱሽተ ብርጭቆ ወዘተ ዝበሃሉ ብዙሓት ትምህርትታትን ግምታትን ኣለዉ። ኩሉ ዓይነት ሰብ ናይ ባዕሉ ባዮሎጂካዊ ቅርጺ ስለ ዘለዎ፣ ንሓደ ዝሰርሕ ንኻልእ ኣይሰርሕን ይኸውን። ስለዚ ማይ ክጸምኣና ጥራይ ክንሰቲ ከም ዘለና መንፈሳውያን ይመኽሩ። ማይ ከይጸምኣካ ምስታይ ኣእምሮ ክደናገርን ኣካልካ ልዑል ማይ ክሕዝን ይገብሮ እሞ፣ ኣብ ልዕሊ ኩላሊት፣ ጸላም ከብድን ጸቕጢ ደምን ኣሉታዊ ጽልዋ የምጽእ። ኣካልና ዝመርሓና መሳርሒ ስለ ዝኾነ፣ ንኣካልና ብምስማዕ ክጸምኣና ጥራይ ማይ ንስተ። ማይ ንግሆ ብባዶ ከብዲ ምስታይ ኣብ ኣካልና ዝርከቡ ቶክሲክ መርዛም ነገራት የወግድ። ሓደ ወይ ክልተ ብርጭቆ ማይ ንግሆ ብባዶ ከብዲ ምስታይ ኣገዳሲ እዩ። ካልእ ብጣዕሚ ዝሓለፈ ዝረግአ በረድ ማይ ምስታይ ብጣዕሚ ሓደገኛ እዩ። በረድ ማይ ሰቲና ናብ ኣካልና ምስ ኣተወ፣ እቲ ማይ ናብ ንእሽቶ መዓንጣ ቅድሚ ምስራጉ፣ ኣካልና ነቲ ዝሑል ማይ ረስኑ ቴምፕሬቸር ክመዓራረ ኣለዎ። እዚ ድማ ናይ ከባቢ ከብዲ ኢነርጂ ከም ዝደክምን ስርዓተ ምሕቓቕ ምግቢ ከም ዝበላሾን ብምግባር ንሕማም ናይ ምቅላዕ ዕድል ኣለዎ። ማይ ደው ኢልካ ምስታይ። ማይ ደው ኢልካ ክንሰቲ ከለና፣ እቲ ማይ ብቕልጡፍ ናብ ኣካልና ይኣቱ። እዚ ድማ እቲ ማይ ናብ ኣካልና ከይሰረገ ከም ዝተርፍ ይገብሮ። ማይ ተቐሚጥካ ተረጋጊዕኻ ክትሰቲ ከም ዘለዎ መንፈሳውያን ይመኽሩ። ማይ ብሓንሳብ ጓዕጓዕ ኣቢልካ ጭልጥ ኣቢልካ ምስታይ እውን ጉድኣት ኣለዎ። ኣብ መልሓስና ዝፍጠር ኢንዛይም ትሕዝቶኡ ኣልካላይን እዩ። ጥቕሚ ናይዚ ኣልካላይን እዚ ድማ ኣብ ከብድና ዘሎ መጠን ኣሲድ ዝመዓራረየልና እዩ። ማይ ጓዕጓዕ ኣቢልካ ክንሰትዮ ከለና ነቲ ማይ ኣብ መልሓስና ካብ ዝፍጠር ኣልካላይን ምስ ዝወሃሃደሉ እኹል ግዜ ኣይህልዎን። ነቲ ኣሲድ ኒውትራላይዝ ክመዓራረ ኣይኽእልን። እዚ ድማ ጸገም ኣሲድ ጨጎራ የምጽእ። ማይ ቀስ ኢልካ ምስ ጡፍ ምራቕ እናወሃሃድካ ምስታይ ንጨጎራ ዓቢ ጥቕሚ ኣለዎ። ንማይ ብትኽክለኛ መንገዲ እንተዘይሰቲናዮ ካብ ጥቕሙ ጉድኣቱ ይበልጽ እናበልኩ ብቐጻሊ እስካብ ንራኸብ ሰላም።